እተንብዓኒ ሓሳብ ክትረኽቦ ከም ዘይ እተንብዓኒ ሓሳብ ክትረኽቦ ከም ዘይትኽእል እናፈለጥካ ምፍቃር፣ ብሓደ ክትቅጽል ከም ዘይትኽእል እናፈለጥካ ብሕልሚ ምምናይ። እዛ ሓሳብ እዚኣ ኣብ ብዙሓት ሰባት ይሪኣን ይዕዘባን እየ። ርሑቕ ከይከድና ቅድሚ ነዊሕ ግዜ ንዓይ እውን መጺኣትኒ ነይራ። ኣብኣ ዘሎ ቃንዛ፣ ኣብኣ ዘሎ ንብዓት ቆጺርካ ገሚትካ ኣይውዳእን እዩ። እዛ መልእኽቲ ብትዕዝብተይ ተደሪኸ እየ ዘሕልፋ ዘለኹ። ምኽንያቱ ጾታ ብዘይ ኣፈላላይ ንብዙሓት ሰባት ኣብ ፍቕሪ ነይሮም ምስ ዝተፈላለዩ ዝነብርዋ ህይወት ስለ ዝኾነት። ከም ኣብነት ሓደ ሓሳብ እሞ ነምጽእ። ሓንቲ ጓል ሄዋን ምስ ሓደ ወዲ ከመይ ዝበለ ፍቕሪ ዘይውዳእ ዝመስል መዓር ዝፈሰሶም ቃላት ትምገብ እሞ ብዝኾነ ኣጋጣሚ ምስቲ ወዲ ትፈላለ። ድሕሪ ምፍልላይ ዘሎ ህይወት ንዓይ ብጣዕሚ የሕዝነንን የንብዓንን እዩ። እዛ ጓል ሄዋን በቶም ዝለመደቶም ቃላት ምስ ውሽጣ እናተዘራረበት ወትሩ ክትነብዕን ክትሓዝንን እያ ትረአ። ሄዋን ይርዳእኒ እዩ ክብደቱ፣ እዚ ግን መፍትሒ ኣይኮነን። ቀዳማይ ነገር ህይወት ብኽልተ ነገር ዝተማእዘነት እያ። ሓጎስ ክመጽእ ከሎ ሓዘን ከም ዘሎ ኣይትረስዒ። ዝሑል ቦታ ክትረኽቢ ከለኺ ድሕሪኡ ውዑይ ቦታ ከም ዘሎ እመኒ። ሓንሳብ ተሓጒስኪ ስለ ዝሰኣንክዮ ኣብ ቃንዛን እህህታን ኣይትንበሪ። ንሓጎስ ዳግማይ ክትፈጥርዮ ትኽእሊ ኢኺ። ከምዚ ክትኮኒ ግን ኣነ እኮ ሓያል እየ ኢልኪ ንርእስኺ ምስ ትእምንዮ ኢኺ ሓያል ትኾኒ። ኣዳም እውን ይርድኣኒ እዩ። እዚ ዘለኻዮ ሓንቲ እተፍቅራ ጓል ሄዋን ገዲፋትካ ወይ ጠሊማትካ ብምኻዳ ኣብ ዝኽሪ ናታ ተሸሚምካ ካብ ኩሉ ሓሳባት ደስኪልካ ብኣኣ ጥራይ ትሓስብ እንተሊኻ ከምቲ ኣብ ላዕሊ ዝጠቐስክዎ ህይወት ብኽልተ ነገራት ዝተማእዘነት ብምዃና ኣይትዘንግዕ። ሽዑ ንፍቕሪ ብሓድሽ መንገዲ ክትምስርቶ ትኽእል ኢኻ። እቲ መንገዲ ምሕባር እንተደሊኻ ግን ሕተት። ብሓፈሻ ናትካ ከም ዘይኮነ ኣብ ልቡ ከም ዘየለኻ ንዘየፍቀረካ ብሓደ ቀጻልነት ከም ዘይብልካ እንዳፈለጥካ ምፍቃር ማለት ቃንዝኡ ሓያል እዩ። ትማሊ ሓሊፋያ ብዛዕባኣ ምሕሳብ ገዲፍካ ብዛዕባ ሎምን ጽባሕን ሕሰብ። ፍቕሪ ሃንደበት እዩ። ፍቕሪ ምርጫ ኣይኮነን። ፍቕሪ ደሊኻ ተምጽኦ ጸሊእኻ ትገድፎ ኣይኮነን ዝብሉ ሕቶታት መልስታት ኩሉ ግዜ ኣለዉ። ፍቕሪ ግን ኣነ ብድፍረት ክዛረብ እቲ ናይ ነዊሕ ጠመተ ዘለዎ ተለማሚድካ እተፍቅሮ ፍቕሪ እዩ። ፍቕሪ ሓንሳብ እዩ ዝብሉ እውን ብዙሓት እዮም። እዚ ግን ኣነ ኣየሰማምዓሉን እየ። ፍቕሪ ብዙሕ እዩ። እዛ እምነተይ ኣካታዒት ክትከውን ትኽእል እያ። ብግብሪ ዝረኣኹማ ብዙሓት ከም ዘለኹም 100 ካብ 100 ተኣማሚነ ክዛረብ እኽእል እየ። ከይነውሓና እሞ ሓደ ሰብ ሰለስተ ግዜ ወይ ኣርባዕተ ግዜ ፍቕሪ ዝፈተኑ ሰባት እውን ከም ዘለዉ ይኣምን እየ። ከምዚ ክብል ከለኹ ግን ፍቕሪ ቀሊል እዩ ክብል ኣይኮንኩን። ፍቕሪ ክብደቱ ይርድኣኒ እዩ። ክትስከሞ ክትጸሮ ልዕሊ ፍቕሪ ዝኸብድ የለን። ምኽንያቱ መለኮታዊ ሓይሊ ስለ ዘለዎ። ብዙሓት ብፍቕሪ ዝቕንዘዉ፣ ብፍቕሪ ዝጉድኡ፣ ዝተጎድኣ ይርእን ይፈልጥን እየ። ንምርዳእየ ሓሳበይ ከፍስስ ጸኒሐ። መዕረፊ ክንገብረሉ ንዓኺ ሄዋነይ፣ ንዓኺ ኣዳም፣ ምስኡ ክትቅጽል ከም ዘይትኽእል እንዳፈለጥካ ኣብ ሓለንጊ ፍቕሪ ምእሳር ንዘይደልየካ ምድላይ፣ ንዘየፍቅረካ የፍቅርየ የፍቅራየ እናበልካ ብሓንቲ ኢድካ ምጥቓዕ እቲ ዝኸፍአ ሕማም ምዃኑ ተረዲእኻ ተረዲእኺ ንናይ ትማሊ ፍቕሪ ቃንዛ እህታን ደምሲስካ ሓደ ኢልኪ ሓደ ኢልካ ሓድሽ ምዕራፍ ጀምር። ምጅማር የድልየካ ኣሎ። ኣጆኻ ኣጆኺ፣ ካብ ትማሊ ወጺና ኣብ ሎሚ ንንበር፣ ንጽባሕ ንሕሰብ። ጸሓፊ ፊሉ ወዲ ባርጁ።